ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 27 ሓምለ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ቢንያም ግርማይ ሎሚ ኣብ ዝዛዘም ዙር ዋሎኑ ናይ ነጥቢ ማልያ ንምውሳድ ሓያል ጥምጥም ይጽበዮ። መራሒ ክልል ትግራይ ዶክተር ደብረጽዮን ገብረ ሚካኤል ጋዜጣዊ መግለጺ ሂቡ። ብምቹእ ኣነባብርኡ ዝፍለጥ ሰባኺ ሚልዮን ዶላር ዝዋግኡ ስልማት ተሰሪቑ። ኣብ ካሊፎርኒያ ባርዕ መሮር ከም ዝበኣሰን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ቢንያም ግርማይ ሎሚ ኣብ ዝዛዘም ዙር ዋሎኑ ናይ ነጥቢ ማልያ ንምውሳድ ሓያል ጥምጥም ይጽበዮ። ቢንያም ግርማይ ኣብቲ ሎሚ ዝካየድ ሓሙሻይን ናይ መወዳእታን መድረኽ ዙር ዋሎኖ ቤልጅየም ምስቲ ብ28 ነጥቢ ቀዳማይ ዘሎ ተቐዳዳማይ ትሬስ ስጋፎርዶ ጆንሰን ማትያስ ብማዕረ ነጥቢ ኣብ ናይ ካልኣይ ደረጃ ተሰሪዑ ውድድር ከካይድ። ተቐዳዳማይ ጋንታ ኢንተርማች ዋንቲ ጎበርቲ ቢንያም ግርማይ ኣብ ሳልሳይን ራብዓይን መድረኻት ብዘመዝገቦ ውፅኢት እዩ ብነጥቢ ንዝተዓወተ ትውሃብ ቀጠልያ ማልያ ንምውሳድ ምስ ቀዳሞት ክመዓራረ ክኢሉ ዘሎ። ቢንያም ካብ ቪዝ ተበጊሱ ኣብ ሮክ ፎር ዝተዛዘመ 195.6 ኪሎ ሜትር ዝሸፈነ ሳልሳይ መድረኽ ንቤልጂማዊ ተቐዳዳማይ ክለብ ሎቶ ሳውዲ ዲ ኣርኖልድ ተኸቲሉ ካልኣይ ደረጃ ብምእታው እዩ 20 ነጥቢ ክረክብ ክኢሉ። ትማሊ ኣብ ዝተኻየደ 200.9 ኪሎ ሜትር ዝሸፈነ ራብዓይ መድረኽ እውን ቢንያም ነቶም ሃዲሞም ዝነበሩ ኣርባዕተ ተቐዳደምቲ ንምርካብ ነቲ ዓባይ ጉጅለ ንነዊሕ ኪሎ ሜትራት ብምስሓብ ግዜ ከይከሰረ ካብታ ካልኣይቲ ዓባይ ጉጅለ ቀዳማይ ብምውፃእ ውድድሩ ሓምሻይ ኮይኑ ዛዚሙ። ኣብ ራብዓይ መድረኽ ሸሞንተ ነጥቢ ክረክብ ዝኸኣለ ቢንያም ነጥቡ ናብ 28 ክብ ብምባል ምስቲ ኣብ ራብዓይ መድረኽ ራብዓይ ኮይኑ ዝተዓወተ ጀነስ ማትያስ ብማዕረ 28 ነጥቢ ወይ ከዓ ብመዓልቲ ተበሊጹ ኣብ ካልኣይ ደረጃ ክስራዕ ክኢሉ። ኣብ ብጫ ማልያ ተቐዳዳማይ ጋንታ ኣልፔሲን ኣውስትራልያዊ ስታንዳርድ ሮበርት ቀዳማይ ክኸውን ከሎ ወዲ ጋንቱ ንቢንያም ቪልጄን ሎይክ ብኣርባዕተ ካልኢት ተፈንቲቱ ኣብ ካልኣይ ደረጃ ተሰሪዑ ኣሎ። ኣብዚ ውድድር ንብጫ ማልያ እውን ኣብቲ ኣብ መበል 14 ተሰሪዑ ዘለውን ካብቲ ቀዳማይ ዘሎ ናይ 52 ካልኢት ጥራይ ፍልይ ስለ ዘለዎ ሎሚ ኣብ ዝዛዘም ዙር ዋሎኑ ንብጫ ማልያ መን ክዕወተላ ይኽእል ንምግማት ዘሸግር እዩ። ቢንያም ኣብ ብጫ ማልያ ካብ ቀዳማይ ብ8 ደቂቕን 35 ካልኢትን ድሒሩ ኣብ መበል 25 ክስራዕ እንከሎ ኣብቲ ንመንእሰይ ትውሃብ ጻዕዳ ማልያ ዝግበር ውድድር እውን ካብ ቀዳማይ ብ8 ደቂቕን 35 ካልኢትን ድሒሩ ኣብ ታሽዓይ ተሰሪዑ ኣሎ። በዚ መሰረት ቢንያም ሎሚ ኣብ ዝካየድ ሓሙሻይ ናይ መወዳእታ መድረኽ ናይ ነጥቢ ማልያ ንምውሳድ እዩ ክወዳደር። ሓሙሻይ መድረኽ ዙር ዋሎኒ እታ ዘነውሐት መድረኽ ኮይና ተቐዳደምቲ 214.8 ኪሎ ሜትር ክዝውሩ እዮም። ኤርትራዊ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ኣብ ግንቦት ኣብ 10ይ መድረኽ ጂሮ ዲ ኢታልያ ቀዳማይ ወፂኡ ዓወቱ ኣብ ዝጽምበለሉ ዝነበረ ኣጋጣሚ ዓይኑ ተሃሪሙ ካብቲ ውድድር ድሕሪ ምእላዩ ንመጀመርታ ግዜ ምስ ጋንቱ ተሰሊፉ ኣብዚ ውድድር ዝተሳተፍ ዘሎ። ቢንያም ግርማይ ኣብ ጂሮ ዲ ኢታልያ ክሳብቲ ብሰንኪ ማህረምቲ ዓይኑ ካብ ጸወታ ዝተኣለየሉ 10 መድረኻት ኣብ ቀዳማይ መድረኽ ካልኣይ፣ ኣብ ሳልሳይ መድረኽ ራብዓይ፣ ኣብ ሓሙሻይ መድረኽ ሓሙሻይ፣ ኣብ ሻዱሻይ መድረኽ ራብዓይ፣ ኣብ ሻሙናይ መድረኽ ሓሙሻይ፣ ኣብ 10ይ መድረኽ ከዓ ቀዳማይ ምውፅኡ ዝዝከር እዩ። ቢንያም በቲ ኣብ 10ይ መድረኽ ጂሮ ዲ ኢታልያ ዘመዝገቦ ናይ መድረኽ ዓወት ኣብ ግራንድ ቱር ዝተዓወተ ቀዳማይ ኣፍሪቃዊ ክኸውን ክኢሉ እዩ። ንሱ ኣብ ሻምፒዮን ኤርትራ 2022 ኣብ ናይ ውልቂ ናይ ግዜ ውድድር ቀዳማይ ብምውፃእ ተዓዋቲ ወርቂ መዳልያ ኮይኑ እዩ። በዚ መሰረት ክሳብ ዝመጽእ ዓመት ሻምፒዮን ኤርትራ ዝካየድ ቢንያም ግርማይ ምስ ጋንቱ ኮይኑ ኣብ ዘካየዱ ናይ ግዜ ውድድራት ብባንዴራ ኤርትራ ዝወቀበት ማልያ ለቢሱ እዩ ውድድራቱ ከካይድ። መርሓ ክልል ትግራይ ዶክተር ደብረጽዮን ገብረ ሚካኤል ጋዜጣዊ መግለጺ ሂቡ። መርሓ ክልል ትግራይ ዶክተር ደብረጽዮን ገብረ ሚካኤል ትማሊ ንጋዜጠኛታት ኣብ ዝሃብዎ ጋዜጣዊ መግለጺ ጉዳይ ሰላም ዘተ፣ ኩነታት ሰብኣዊ ረድኤትን ሰራዊት ትግራይን ካልኦት እዋናዊ ዛዕባታትን ኣልዒሉ መብርሂ ሂቡ። ኣብቲ ልዝብ ዕጥቂ ሰራዊትኩም ኣፍትሑ ዝብል ሕቶ ክለዓል ከም ዝኽእል ብምእንፋት እንተኾነ ተቐባልነት ከም ዘይህልዎ ዶክተር ደብረጽዮን ተዛሪቡ። በታ ሕገ መንግስቲ መሰረት እንተኾይና ከጭፍጭፉና ኣይነበሮምን፣ ናይ ደገ ሓይሊ ከይተረፉ ዓዲሞም ጨፍጪፎምና እዮም፣ ከቢድ በደል እዩ ተፈጺሙና፣ ሕጊ ዝጠሓሱ ንሳቶም እዮም፣ ንሕና ድማ ናይ ምክልኻል ግቡእ ኣለና፣ ኣብ ዝኾነ ዓለም ሱቕ ኢልካ ሙት ዝብል የለን ኢሉ። ካብ ወጻእን ጨፍጨፍትን ዝመጽእ እምበር ስሩዕ ሰራዊት ከም ዘይኮነ ድማ ሓቢሩ። ሰራዊት ኢትዮጵያ እንተኾነ ንዓና ጓና እዩ ብምባል ኣባላት እቲ ሰራዊት ዝኾኑ ተወለድቲ ትግራይ ብዝተፈላለዩ መንገዲ ክቕተሉን ተኣሲሮም ክሳቐዩን ይግበር ከም ዘሎ ወሲኹ ከሲሱ። መንግስቲ ፌደራል ገለ ወታደራዊ ኣመራርሓ ምስ ሓይልታት ትግራይ ወጊኖም ክንቀሳቐሱ ረኺበዮም ኣብ ልዕሊ ዝበሎም ሕጋዊ ስጉምቲ ከም ዝወሰዱ እዩ ዝገልጽ። ዶክተር ደብረጽዮን ብቐንዱ ዝጠቐሶ ምዕራብ ትግራይ ድሕሪ እቲ ኣብ ወርሒ ሕዳር 2020 ኣብ ትግራይ ዝተወልዐ ኲናት ኣብ ትሕቲ ሓይልታት ኣምሓራን ሰራዊት ኢትዮጵያን ይርከብ። ክልል ኣምሓራ ሕቶ ይግባኣኒ ዘልዕለሉ ሰፊሕ መሬት እዩ። ገለ ሓይልታት ኤርትራ እውን ኣብቲ ከባቢ ከም ዝርከቡ ዝገለጸ ኮይኑ፣ ኣሜሪካን ካልኦት ሃገራት ምዕራብን እቲ ሰራዊት ካብቲ ከባቢ ክወጽእ ክሓቱ ጸኒሖም እዮም። መንግስቲ ኤርትራ እዚ ክስታት ብዝምልከት ዝበሎ የለን። እንተኾነ ህወሓት ኣብ ልዕሊ ኤርትራ ወራር ክፍጽም ይዳሎ ኣሎ ዝብሉ ክስታት ክስምዑ ጸኒሖም እዮም። ደብረጽዮን ክዛረብ እንከሎ ምዕራብ ትግራይ ናይ ህዝቢ ትግራይ እዩ፣ ናይ መንግስቲ ትግራይ እዩ፣ ኣረክበና ኢና ንብል ዘለና። ዝተመዛበለ ህዝብና እውን ናብ ቦትኡ ክምለስ ኣለዎ። ንቐደም ፖለቲካ ዘየድልዮ ነገራት ይሰራሕ ኢና ንብል ዘለና፣ ናብቲ ዘተ ዘሊልና ኣይክንኣቱን ኢና ኢሉ። ዶክተር ደብረጽዮን እቲ ዝተጀመረ ሰላማዊ ዘተ ክዕወት ክውገዱ ዝግባእ ጉዳያትን ዝምልከት፣ ብፍላይ ምስ ጉዳይ ምዕራብ ትግራይን ህዝባዊ ኣገልግሎትን ምጅማር ዝምልከት ዝኾነ ምምሕያሽ ከም ዘየለ እዩ ተዛሪቡ። ቅድሚ ናብ ዘተ ምእታውና ክምለሱ ዝግብኦም ነገራት ኣለዉ። እታ ሰብኣዊ ሓገዝ ሓንቲ መፍትሒ እያ። ብዘይ ዕንቅፋት ክኣቱ ኣለዎ። ናይ ህዝቢ ኣገልግሎታት ዝተዓጸዉ ክፍትሑ ነዚ ዘተ ኣየድልዮን እዩ። ደብረጽዮን ገብረ ሚካኤል እቲ ጎንጺ መበገሲኡ ፖለቲካዊ እዩ፣ ዕልባት ዝረክብ ድማ ብፖለቲካዊ ዘተ እዩ እንተበለ እኳ፣ ብፍላይ እቲ ንሱ ጸላእቲ ዝብሎም ሓይልታት ደገ ካብ ዝተቖጻጸሮም ግዝኣታት ትግራይ ክወጹ ሓቲቱ። እዚ ከምዚ ኢሉ እንከሎ፣ እቲ ኣስታት 20 ኣዋርሕ ኣቑጺሩ ዘሎ ደማዊ ኲናት ሰላማዊ ፍታሕ ክርከብ ይኽእል ዝብል ተስፋ ሰፊኑ ኣሎ። ግዜ መዐደጊኡ ዝብል ጥርጣረታት ድማ ኣለዉ። ዝኾነ ኮይኑ፣ ክልቲኦም ወገናት ተላዘብቲ ጉጅለታት መስሪቶም ከም ዘለዉ ኣፍሊጦም እዮም። ብወገን መንግስቲ ኢትዮጵያ ብምክትል ቀዳማይ ሚኒስተር፣ ሚኒስተር ጉዳያት ወጻእን ደመቀ መኮንን ዝምራሕ ኮሚተ ዝተጣየሰ ኮይኑ፣ መንነት እቶም ኣባላት እውን ዕላዊ ተገይሩ እዩ። መራሕቲ ትግራይ ተዛተዩ ጉጅለ ከም ዘቖሙ ዝፍለጥ ኮይኖም፣ መንነት ኣባላት እቲ ጉጅለ ዛጊት ኣየነጸሩን። መንግስቲ ኢትዮጵያ እቲ ዘተ ብሕብረት ኣፍሪቃ ክምእዘን እዩ ዝደሊ። ብኣንጻሩ መራሕቲ ትግራይ ብመንግስቲ ኬንያ መንጎኝነት ክካየድ እዮም ዝመርጹ። ኣብ ርእሲ እዚ እቶም ኣብ ላዕሊ ዝተጠቕሱ ዛዕባታት፣ እዚ ኣፈላላይ ንባዕሉ እውን ብኣግኡ ካልእ ዕንቅፋት እቲ ሰላማዊ ዘተ ክኸውን ይስጋእ። ብምቹእ ኣነባብርኡ ዝፍለጥ ሰባኺ ሚልዮን ዶላር ዝዋግኡ ስልማት ተሰሪቑ። ኣብ ከተማ ኒውዮርክ ብምቹእ ኣነባብርኡ ዝፍለጥ ስሙይ ሰባኺ ብቐጥታ ኣብ ዝመሓላለፍ ዝነበረ ቅዳሴ እናሰበኸ ልዕሊ ሚልዮን ዘውጽእ ስልማት ተዘሚቱ። እቲ ወዲ 44 ዓመት ላሞር ዋይት ሃይድ ዝተባህለ ሰባኺ ብድሕሪት እቲ ስርቂ ገበነኛታት ካብ ኢደይ ኣየምልጡን እዮም ክብል ተዛሪቡ። ካብታ ሮልስ ሮይስ ዝዓይነታ ተሽከርካሪት መንኪኑ ሮሌክስ ሰዓት፣ ኣልማዝን ክቡር ዑንቅን ኤምራድን ዝኣመሰሉ ኣቑሑ ተሰሪቖም። ፖሊስ ነቲ ፍጻመ ገና ይምርምርዎ እኳ እንተለዉ፣ ክሳብ ሕጂ ግን ነቲ ክቡር ንብረት መን ከም ዝሰረቖ ኣይተፈልጠን። ስም ናይ ዝኾኑ ጥርጡር ኣይተጠቕሰን፣ ዛጊት ዝተተሓዘ ገበነኛ እውን የልቦን። ኣብታ ቪድዮ ሚስተር ዋይት ሃይድ ሒደት ሰዓታት ቅድሚ እቶም ጸሊም ክዳን እተኸደኑ ዕጡቓት ናብ ቤተ ክርስቲያን ብሩክሊን ዝኣትዉ፣ ነቶም ተጋባእቲ ሰብ ክመውት ስለ ዝረኣኹም ክንደይ ካባኻትኩም እምነትኩም ኣጥፊእኹም ኣለኹም ዝብል ሕቶ ኣቕሪቡሎም ነይሩ እዩ። ኣብቲ ኣዳራሽ ክንደይ ዝኣኽሉ ሰባት ከም ዝነበሩ ግን ንጹር ኣይኮነን። ጸኒሑ ኣብ ኢንስታግራም ሸጓጉጦም ሒዞም ናብ ቤተ መቕደስ ክኣትዉ ምስ ረኣኹ ንኹሉ ሰብ በጥ ክብል ነጊረዮም። ሰባት ክቐትሉ ድዮም መጺኦም ወይስ ነታ ቤተ ክርስቲያን ክወሩ ዝፈልጦ የብለይን ኢሉ። ሚስተር ዋይትሃይድ ከም ዝበሎ እቶም ማስኬራ ዝገበሩ ሰረቕቲ ብመርሴዲስ መንኪና እዮም ሃዲሞም። ድሕሪ እቲ ስርቂ ዘ ኒውዮርክ ፖስት እቲ ከባቢኡን ካብ ሰበይቱን እተወስደ ንብረት 75,000 ዶላር ዝዋግኡን ሮለክስን ካቫሌርን ሰዓታት 25,000 ዶላር ዝዋግኡ መቑጸርያን ናይ ኣልማዝ ቀለቤትን 25,000 ዶላር ኣሜሪካ ዝዋግኡ ጽምዲ ኩትሻ እዝንን ናይ መርዓ ቀለቤትን ከም ዘጠቓልል ተሓቢሩ። ኣብ ኣፍ ደገ ቤተ ክርስቲያን ረጊጽኩም ኣብ ማእከል ቅዳሰ ሸዋጉጥ ሒዝኩም ክትዘምቱ ዝመጻእኹም ኣምላኽ ባዕሉ ክቐጽዓኩም እዩ ክብል ከኣ ኣብ ትዊተር ጽሒፉ። ንጳጳስ ዋይት ሃይድ ካብ 2013 ኣትሒዙ ዝፈልጦ ኤሪክ ኣዳምስ ዝተባህለ ከንቲባ ከተማ ኒውዮርክ፣ ፖሊስ ኒውዮርክ ነቲ ገበን ይምርምሮ ከም ዘሎ ብምግላጽ፣ ኣብዛ ከተማ ይትረፍዶ መራሕቲ ሃይማኖት ዋላ ሓደ ሰብ እውን ግዳይ ዕጡቓት ሰረቕቲ ክኸውን የብሉን ኢሉ። ሚስተር ዋይት ሃይድ ብወገኑ እቶም ገበነኛታት ንክተሓዙ ሓበሬታ ዝሃበ ሰብ ክሳብ 50,000 ዶላር ገንዘብ ከም ዝህብ ተመባጺዑ ኣሎ። ኣብ ማዕከናት ዜና ብዛዕባ ስርቂ መራሕቲ ሃይማኖት ክዝረብ ሎሚ ናይ መጀመርታ ኣይኮነን። ቅድሚ ክልተ ሰሙን ንሓደ ኣብ ምድሪ ባቡር ተኹሲ ሰብ ዝቐተለ ተጠርጣሪ ንፖሊስ ኢዱ ንክህብ ከዘራርቦ ብዛዕባ ምፍታኑ ክዝረብ ጸኒሑ እዩ። እዚ ናይ ሕጂ ናይ ስርቂ ፍጻመ ኣብ ማሕበራዊ ሜድያ ብዛዕባ እቶም ናይ ኣቡን ሕሉፍ ናይ ናብራ ምቾት ነቐፌታ ኣለዓዒሉ ኣሎ። ይኹን እምበር ዋይት ሄድ ብዛዕባ እቲ ብገንዘበይ ክዕድጎ ዝኽእልን ዝደልን ነገር ንዓይ እዩ ዝምልከት ክብል ምላሽ ሂቡ ይርከብ። ኣብ ካሊፎርኒያ ባርዕ መሮር ብኢሱ። ኣብ ኣሜሪካ ክፍለ ሃገር ካሊፎርኒያ ኣብ ዮስማይት ዝተባህለት ሕዛእቲ ንዝተኸስተ ባርዕ መሮር ኣብ ትሕቲ ቁጽጽር ንምውዓል ዝካየድ ዘሎ ጻዕሪ ዛጊት ከም ዘይተዓወተ ተገሊጹ። እቲ ባርዕ ልዕሊ 6,700 ሄክታር ኣግራብ ከም ዝሃሞኸን ዝተጠቕሱ ሰብ መዚ መጥፋእቲ ሓዊ ካሊፎርኒያ 10 ሚእታዊ ጥራይ ኣብ ትሕቲ ቁጽጽር ከም ዝወዓለ ኣረዲኦም። በቲ ኣብዚ ዓመት እዚ ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ምዃኑ ዝግለጽ ዘሎ ባርዕ ከቢድ ንዋታዊ ዕንወት ከም ዘውረደን ኣሽሓት ስድራ ቤታት ድማ ካብ መንበሪ ኣባይተን ከም እተመዛበላን ተሓቢሩ። እቲ ባርዕ ብዝፈጥሮ ስግኣት ኣብታ ክፍለ ሃገር ህጹጽ ናይ ሓደጋ እዋን ከም ዝተኣወጀ ተገሊጹ። ኣብቲ ከባቢ ዘሎ ሕማቕ ኩነታት ኣየር ነቲ ባርዕ ንምቁጽጻር ዝካየድ ንጥፈታት ከይዕወቱ ዕንቅፋት ይኾኖም ከም ዘለዉ ሰብ መዚ ምምሕዳር እታ ክፍለ ሃገር ሓቢሮም። ኣብ ኣሜሪካ ኣብዚ ዓመት እዚ ጥራይ ልዕሊ 37,000 ሓደጋታት ባርዕ ከም ዝተመዝገበ ዝጠቐሱ ጸብጻባት ብሰንኩ ከቢድ ኣከባቢያዊ ዕንወት ከም ዝወረደ የረድኡ። ጠንቂ ናይዚ እናወሰኸ ዝኸይድ ዘሎ ሓደጋታት ባርዕ ምውሳኽ ክሊማዊ ዋዒ ዘስዓቦ ክሊማዊ ምዝባል ምዃኑ እዮም ክኢላታት እቲ ዓውዲ ዝገልጹ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።